ሰላም ዝኸበርኩም ተኸታተልቲ ቤን ቲቪ፣ ንሰሉስ 3 መስከረም ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። መንገዲ ኣየር ኢትዮጵያ ቅድሚ እቲ ብኤርትራ ዝተቐመጠ ገደብ ግዜ ናይ ኣስመራ በረርኡ ሰሪዙ። ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ዢ ጂንፒንግ ተራኺቡ ከም ዝተዘራረበ ተገሊጹ። ኔታንያሁ ነቶም ጅሆ ንምፍታሕ እኹል ከም ዘይሰርሐ ባይደን ነቒፉ። ፈረንሳ ዓሰርተታት ሰባት እናዓደመ ልዕሊ 92 ግዜ ሰበይቱ ዘድፈረ ሰብኣይ ተኸሲሱ። ዝኸበርኩም ተኸታተልቲ፣ እዝን ካልእን ዘደስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ፣ ላይክ ብምግባር ናይ ደውል ምልክት ክትጥውቁ ብኽብሪ ይዕድመኩም። መንገዲ ኣየር ኢትዮጵያ ቅድሚ እቲ ብኤርትራ ዝተቐመጠ ገደብ ግዜ ናይ ኣስመራ በረርኡ ሰሪዙ። መንገዲ ኣየር ኢትዮጵያ ካብን ናብን ኤርትራ ዘካየዶ ዝነበረ በረራ ካብ ሎሚ ሰሉስ 3 መስከረም ከም ዘቋረጸ ኣፍሊጡ። እቲ ብሶኒ 2 መስከረም ምሸት ብመንገዲ ወግዓዊ መርበብ ሓበሬታ እቲ መንገዲ ኣየር ዝተዘርግሐ ሓበሬታ፣ መንገዲ ኣየር ኢትዮጵያ ኣብ ኤርትራ ከጋጠሞ ዝጸንሐ ኣሸጋሪ ዕንቅፋታት ስራሕ ካብ ክጽሮ ዝኽእል ንላዕሊ ምዃኑ ብምጥቃስ፣ ነቶም ካብን ናብን ኣስመራ ዝገሹ ዓማዊሉ ካብ ሰሉስ 3 መስከረም በረርኡ ደው ከም ዘብል ሓቢሩ። ከም ዝዝከር በዓል መዚ ሲቪል ኣቪዬሽን ኤርትራ ብ24 ሓምለ ናብ ኩሎም ገያሾ መንገዲ ኣየር ኢትዮጵያ ኢሉ ኣብ ዘውፅኦ ምልክታ፣ መንገዲ ኣየር ካብ 30 መስከረም 2024 ጀሚሩ ካብን ናብን ኤርትራ ዝካየድ በረራታት ከቋርጹ ከም ዝወሰነ ገሊጹ ነይሩ። ሶኒ 2 መስከረም ሰዓት 6:30 ምሸት ካብ ኣስመራ ናብ ኣዲስ ኣበባ ንመወዳእታ ግዜ ክትበርር መደብ ተታሒዝላ ዝነበረ ቁጽሪ በረራ 0315 ዝተዋሃቦ ቦይንግ 737 ማክስ ኮይና፣ ብዘይተፈልጠ ምኽንያት ብተደጋጋሚ ሰዓታት በረራ ክትቀያየር ከም ዝተገደደት ካብ ገያሾ ዝተረኸበ ሓበሬታ የረድእ። እቲ መንገዲ ኣየር ሰዓት በረርኡ ካብቲ ኣብ ትኬት ዝተመልከተ 6:30 ናብ 5:10 ከም ዝሰሓቦ ንገያሾ ዝሓበረ፣ ድሓር ድማ ናብ ሰዓት 6 ከም ዝመለሶ ሓቢሮምና ትብል ሓንቲ ስማ ዘይጠቐሰት ገያሺት ኣብቲ ዝተባህለ ሰዓት ከም ዝነቐለት ትዛረብ። ኣብ መወዳእታ ድማ በቲ ዝተባህለ ሰዓት፣ ሰዓት 6 እቲ በረራ ከም ዝተፈጸመ ተገሊጹ። ሲቪል ኣቪዬሽን ኤርትራ ኣብቲ ብመንገዲ መንግስታዊ ጋዜጣ ሓዳስ ኤርትራ ኣብ ዘርግሖ ሓበሬታ፣ ኣብቶም በቲ መንገዲ ኣየር ኣቢሎም ካብን ናብን ኤርትራ ዝገሹ ተገልገልቲ ክወርድ ዝጸንሐ ኢሉ ዝዘርዘሮ ዝተፈላለየ በደላት ከም ምኽንያት እቲ ውሳነ ብዝርዝር ኣመልኪቱ እዩ። እቲ መንገዲ ኣየር ኣብ ልዕሊ ካብን ናብን ኤርትራ ዝንቀሳቐሱ ገያሾ ከወርዶ ዝጸንሐን ዘሎን ዘይንቡር ንግዳዊ ንጥፈታት፣ ብፍላይ ድማ ስልዒት፣ ዘይፍትሓውን ዘይርትዓውን ናህሪ ዋጋታት፣ ምስራቕ፣ ምዕናው፣ ምጥፋእ፣ ክቱር ምድንጓያት ባልጃታት ገያሾን ካልእን ክፍጸም ምጽንሑ ገሊጹ። ብተወሳኺ መንገዲ ኣየር ኢትዮጵያ ጉድለታቱ ክእርም፣ ንግዳያት ካሕሳ ክኸፍልን ብወገን በዓል መዚ ሲቪል ኣቪዬሽን ዝቐርበሉ ሕቶ ዕሽሽ ከም ዝበለ ጠቒሱ። እንተኾነ መንገዲ ኣየር ኢትዮጵያ ነዚ ኣመልኪቱ ኣብ ዝሃቦ ምላሽ በረራ ከቋርጽ ዝገልጽ ሓበሬታ ከም ዝተቐበለ፣ እንተኾነ ምኽንያት ናይቲ ውሳነ መብርሂ ከም ዘይተዋህቦ ገሊጹ ነይሩ። ስለ ዝኾነ ድማ ካብ በዓል መዚ ሲቪል ኣቪዬሽን ኤርትራ መብርሂ ከም ዝሓተተ ብምግላጽ፣ ዝኾነ ዓይነት ጸገም ብምሕዝነትን ብቕልጡፍን ንምፍታሕ ድልዋት ኢና ኢሉ ነይሩ። ኣብቲ ሕጂ ዘውፅኦ መግለጺ ግን ክጽወር ዘይክእል ዝበሎ ዕንቅፋት ኣሰራርሓ ከም ዝገጠሞ ብምግላጽ፣ ቅድሚ እቲ ኣብ መወዳእታ እዚ ወርሒ ተባሂሉ ዝነበረ ሰሌዳ ግዜ ኣቐዲሙ በረርኡ ካብን ናብን ኣስመራ ከቋርጽ ወሲኑ። በዚ ድማ ነቲ ኣብ ልዕሊ እቲ ኣቐዲሞም ትኬት ዝቖረጹ ዓማዊሉ ክወርድ ዝኽእል ምክልባትን ዕንቅፋታትን ጉዕዞን ብዝከኣል መጠን ንምውጋድ ምስ ካልኦት መሻርኽቲ መንገዲ ኣየራት ምምዕራይ ከም ዝገብር፣ ኣጸጋሚ ኣብ ዝኾነሉ ድማ ገንዘቦም ክመልስ ምዃኑ ሓቢሩ ኣሎ። መንገዲ ኣየር ኢትዮጵያ ኣብ 1998 ብሰንኪ ዝተወልዐ ደቡባዊ ኲናት ኤርትራን ኢትዮጵያን ካብን ናብን ኤርትራ ዝካየድ ዝነበረ በረራታት ከም ዘቋረጸ ዝፍለጥ ኮይኑ፣ ክልቲአን ሃገራት ኣብ 2018 ምስ ምምጻእ ቀዳማይ ሚኒስተር ኣብይ ኣሕመድ ናብ ስልጣን ድሕሪ 20 ዓመት ብ18 ሓምለ 2018 ስሩዕ በረርኡ ዳግማይ ጀሚሩ እዩ። ካብቲ እዋን ኣትሒዙ ከኣ እቲ መንገዲ ኣየር ብስሩዕ ካብን ናብን ኣስመራ በረራታት ከካይድ ጸኒሑ እዩ። እንትርፎ እቲ ሓሓሊፉ ኣብ ቀዳመ ሰንበት ከቋርጾ ዝጸንሐ በረራታት፣ መዓልታዊ በረራታት ካብን ናብን ኣስመራ የካይድ እዩ ነይሩ። ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ዢ ጂንፒንግ ተራኺቡ ከም ዝተዘራረበ ተገሊጹ። ፕሬዚደንት ኢሳያስ ኣፈወርቂ ምስ መዘንኡ ፕሬዚደንት ሺ ጂንፒንግ ትማሊ ሶኒ ተራኺቡ ከም ዝተዘራረበ ማዕከናት እታ ሃገር ኣቃሊሐን። ኣብቲ ርክብ ፕሬዚደንት ሺ ክልተኣዊ ዝምድና ክልቲኤን ሃገራት ካብ ስትራቴጂካዊ ዝምድና ናብ ነዊሕ ዝጠመተ ፖለቲካዊን ሓድነታውን ምትእምማን ዘለዎን ከምኡውን ናብ ግብራዊ ምትሕብባር ብምስጋር ምስ ኤርትራ ሓባራዊ ምዕባለ ንምምዝጋብን ሃገሩ ድልውቲ ከም ዘላ ኣመልኪቱ። ብተወሳኺ ቻይና ኣብ ኩሉ ደረጃታት ተመኩሮኣ ክትለዋወጥን ከተሐይልን ኣብ ምሕደራ ተመኩሮኣ ምስ ኤርትራ ክትካፈል ምዃናን ገሊጹ። ፕሬዚደንት ኢሳያስ ብዕድመ ፕሬዚደንት ሺ ጂንፒንግ ኣብቲ ኣብ ቤይጂንግ ክካየድ መደብ ተታሒዙ ዘሎ ታሽዓይ መድረኽ ምትሕብባር ቻይናን ኣፍሪካን ንምስታፍ ብሰንበት ኣብታ ሃገር ከም ዝኣተወ ይፍለጥ። ፕሬዚደንት ኢሳያስ ብወገኑ ቻይና ዘለዋ ልዑል ተራ ኣብ ምድንፋዕ ምትሕብባርን ምሕዝነትን ንረብሓ ሃገራትን ህዝብታትን ዓለም ረብሓ ክውዕል ተስፋ ከም ዘለዎ ብምግላጽ ብሚኒስትሪ ዜና ኤርትራ የማነ ገብረመስቀል ዝወጸ ሓበሬታ የመልክት። ቻይና ሓበራዊ ጥቕሚ ዘለዎ ምትሕግጋዝ ንምድንፋዕ ብመንገዲ ከም ቻይናዊ ተበግሶ ቤልት ኤንድ ሮድ ቻይና ኣፍሪቃ ዝኣመሰሉ ተበግሶታትን ከም እትጥቀመሉን ኣብ ሰላምን ልምዓትን ቀርኒ ኣፍሪቃ ከም እትሰርሕን ኣፍሊጣ እያ። ምስ ኤርትራ ብጸዓት፣ ትሕተ ቅርጽን ሕርሻን ዝኣመሰሉ ኣብ ዝተፈላለዩ ጽላታት ምትሕብባር ከተዕሙቕ ከምኡውን ኢንዱስትሪያዊ ምዕባለን ሕርሻን ኤርትራ ከተመቻችእ ድልውቲ ከም ዘላ ፕሬዚደንት ቻይና ገሊጹ እዩ። ኣብ ዝሓለፈ ዓመት መንግስቲ ኤርትራን ቻይናን ኣብ ዕደና፣ ህንጻ፣ ትሕተ ቅርጽን ካልእ ጽላታትን ክተሓጋገዙ ተሰማሚዖም ምንባሮም ይፍለጥ። እዚ እናኾነ ግን ቁጠባዊ ኩነታት እታ ሃገር ንመነባብሮ እቲ ህዝቢ ከመሓይሽ ኣይከኣለን ዘሎ። ቻይና ምስ ኣፍሪቃ ዘለዋ ቁጠባውን ጸጥታውን ምትእስሳራት እናዓበየ ክመጽእ ምጽንሑ ዝፍለጥ እዩ። ኔታንያሁ ነቶም ጅሆ ንምፍታሕ እኹል ከም ዘይሰርሐ ባይደን ናቒፉ። ጆ ባይደን ቤንያሚን ኔታንያሁ ኣብ ቃዛ ብሓማስ ጅሆ ንዝተታሕዙ ሰባት ንምፍታሕን ተኹሲ ደው ንምባልን እኹል ስራሕ ኣይሰርሐን ክብል ነቒፉ። ፕሬዚደንት ኣሜሪካ ምክትል ፕሬዚደንት ካማላ ሃሪስን ንተዘራረብቲ ወገናት ረኺቦም ብምዝራብ እቲ እማመ ተግባራዊ ብዛዕባ ዝኾነሉ ጉዳይ ዘትዮም ኣለዉ። እዚ ዝኸውን ዘሎ ኣብ ቃዛ ጅሆ ካብ ዝተታሕዙ ሰባት እቶም ሽዱሽተ ከም ዝተቐተሉ ምስ ተፈልጠ ኣብታ ሃገር ተቓውሞታት ድሕሪ ምብዝሖም እዩ። ኔታንያሁ እኹል ስራሕ ይሰርሕ ኣሎ ድዩ ተባሂሉ ዝተሓተተ ፕሬዚደንት ባይደን ኣይፋል ክብል መሊሱ ኣሎ። ኣሜሪካ ተስፋ ከም ዘይትቖርጽን ብዝተኻእለ መጠን እቲ ውዕል ንኽትግበር ክንደፍኣሉን ኣለና ኢሉ። ሰበ ስልጣን ኣሜሪካ ነዚ ዳሕረዋይ እማመ እንተደሊኹም ተቐበልዎ ወይ ተሓሰምዎ ከም ዝበሉ ዋሽንግተን ፖስት ጸብጺቡ ኣሎ። እስራኤል ብሰንበት ኣብ ቃዛ ሬሳ ሽዱሽተ ጅሆ ድሕሪ ምርካባ ዝመጽእ ዘሎ ኮይኑ፣ እስራኤላዊ ኣሜሪካዊ ጅሆ ዝኾነ ሄርሽ ጎልድበርግ ፖሊን ካብኣቶም ሓደ እዩ። ሞት እቶም ጅሆ ዝተታሕዙ ሰባት ኣብ ኣተሓሕዛ ቅልውላውን ኩናትን ጅሆታት ቀዳማይ ሚኒስተር ኔታንያሁ ሰፊሕ ተቓውሞ ኣስዒቡ ኣሎ። ብሶኒ ኣብ ዝተኻየደ ኣኼባ ሰበ ስልጣን ኣሜሪካ፣ ባይደንን ሃሪስን ነቶም ጅሆታት ንምፍታሕ ኣብ ዝግበር ጻዕሪ ዝቕጽል ስጉምትታት ከም ዝተዘራረቡን፣ እዚ ድማ ምስ መሻርኽቲ ሽምግልና ዝኾነ ቀጠርን ግብጽን ቀጻሊ ዝርርብ ዘጠቓልል ምዃኑ ገሊጹ ኣሎ። ሚስተር ባይደን ድሕሪኡ ኣብ ዝሃቦ መግለጺ፣ ኣሜሪካ ብሞት ሚስተር ጎልድበርግ ፖሊንን ካልኦት ሓሙሽተ ሰባትን ከም ዝሓዘነትን ከም ዝተቖጥዐትን ገሊጹ። ከይትጋገዩ፣ መራሕቲ ሓማስ ናይዚ ተግባሮም ዋጋ ክኸፍሉ እዮም ኢሉ። ትማሊ ሰንበት ኣማኻሪ ሃገራዊ ድሕነት ጄክ ሱልቫን ምስ ስድራ ቤታት ጅሆ ዝተታሕዙ ሰባት ተራኺቡ ነይሩ። መርበብ ሓበሬታ ኣክሲዮስ፣ ሚስተር ባይደን ኣብ መወዳእታ እዚ ሰሙን ናይ መወዳእታ ዝተባህለ ምፍታሕ ጅሆታት ተኹሲ ደው ምባልን ዝብል እማመ ከም ዘቕርብ ጸብጺቡ እዩ። ስድራ ቤት ናይቲ ወታደር እስራኤል ኮይኑ ዘገልግል ዝነበረን ክሳብ ሕጂ ጅሆ ዘሎን ኤዳን ኣሌክሳንደር፣ እስራኤል ነቲ እማመ ኣላታን የብላን ግዜኡ ሕጂ እዩ ብምባል ክትቅበሎ ደፊኦም ኣለዉ። ኣቦኡ ኣዲ ኣሌክሳንደር፣ ኣሜሪካ እቲ ስምምዕ ንምትግባር ንዝገበረቶ ተወፋይነት ብምንኣድ፣ ወዱ ብ7 ጥቅምቲ ካብ ዝጨወ ንደሓር ብሰንበት ምስ ሚኒስተር ሱሊቫን ንመበል 15 ግዜ ከም ዝተራኸበ ገሊጹ። ሚስተር ኣሌክሳንደር፣ ሚስተር ኔታንያሁ ንናይ ሓጺር እዋን ፖለቲካዊ መኽሰብ ኢሉ ነቲ ኲናት የናውሖ ኣሎ ክብል ከሲሱ። ግዜ ይሓልፍ ኣሎ፣ ካብ ቃዛ ድማ ተወሳኺ ሬሳታት ነውጽእ ኣለና፣ እዚ ተቐባልነት የብሉን ኢሉ። ዋሽንግተን ፖስት ከም ዘቃልሖ፣ ቅትለት እቶም ሽዱሽተ ጅሆ ዝተታሕዙ ሰባት ሓገዝቲ ሚስተር ባይደን እቲ ውዕል ተግባራዊ ንክኸውን ንምድፋእ ከም ዘዕበዮ ሓቢሩ። ኣሜሪካን ቀጠርን ግብጽን ኣብ ቃዛ ተኹሲ ደው ንምባልን እቶም ብሓማስ ዝተታሕዙ ጅሆታት ንምፍታሕን ዘጠቓልል ስምምዕ ንምርግጋጽ ንኣዋርሕ ፈቲነን እየን። ምምሕዳር ባይደን ሓማስ ነቲ ውዕል ዘይምቕባሉ ብምንቃፍ፣ ሰበ ስልጣን ጉዳያት ወጻኢ ኣሜሪካ ድማ ኔታንያሁ እቲ ስምምዕ ንኽትግበር ዘቕረቦም ጠለባት ቅድመ ኩነት ሓንኮልቲ ከም ዝኾኑ ወቒሱ። ኣብ ፈረንሳ ዓሰርተታት ሰባት እናዓደመ ልዕሊ 92 ግዜ ሰበይቱ ዘድፈረ ሰብኣይ ተኸሲሱ። ኣብ ፈረንሳ ሓደ ውልቀ ሰብ ንሰበይቱ ብተደጋጋሚ ዘደንዝዝ መድሃኒት ብምሃብን ብምዕማፅን ከምኡ ኸዓ ንሰበይቱ ዝጋሰሱ ዓሰርተታት ሰባት ብምቑፃር ተኸሲሱ ናብ ቤት ፍርዲ ቀሪቡ። እቲ ዶሚኒክ ፒ ዝተባህለ ወዲ 71 ዓመት ሰብኣይ ንዝሓለፈ ልዕሊ 10 ዓመት ሰባት ብኢንተርኔት ዘፀዊዑ ንሰበይቱ ክዕምፃ ከም ዝፀንሐ እዩ ኣብቲ ቤት ፍርዲ ተገሊጹ። ጠበቓ ናይታ ግዳይ እታ ሰበይቲ በቲ ዝወሃባ ዝነበረ መድሃኒት ትድንዝዝ ስለ ዝነበረት እቲ ኣብ ልዕሊኣ ዝፍጸም ዝነበረ ይርዳእ ከም ዘይነበረ ገሊጹ። እቲ ጉዳይ ምስ ተሰምዐ ኣብ መላእ ፈረንሳ ስንባደ ፈጢሩ ይርከብ። ፖሊስ ፈረንሳ ኣብ ልዕሊ እታ ሰበይቲ ኣብ ዝተፈላለየ እዋን ብ72 ደቂ ተባዕትዮ ብውሕዱ 92 ግዜ ጾታዊ ዓመፅ ከም ዝተፈጸመ ብምግላጽ ካብቶም ኣብ ልዕሊኣ ጾታዊ ዓመፅ ዝፈጸሙ በዓል ቤታ ዝርከቦም 50 ሰባት ተፈሊጦም ወግዓዊ ክሲ ተመስሪትዎም ከም ዘሎ ሓቢሩ ኣሎ። እታ ጓል 72 ዓመት ዝኾነት ግዳይ ንመጀመርታ ግዜ ኣብ 2020 ብፖሊስ ምስ ተሓበረ ኣብ ልዕሊኣ ጾታዊ ግህሰት ይፍጸም ከም ዘሎ ከም ዝፈለጠት እዩ ተገሊጹ ዘሎ። ጠበቓ እታ ግዳይ ኣንቶኖ ካሙስ እታ ግዳይ ንመጀመርታ ግዜ ብቪድዮ ዝተሰነየ መርትዖ ምስ ረኣየት ኣዝያ ክትስንብድ ከም እትኽእል ገሊጹ። እቲ ጠበቓ ምስ AFP ኣብ ዝገበሮ ቃለ መሕትት ንዝሓለፈ ልዕሊ 10 ዓመታት ኣብ ልዕሊኣ ጾታዊ ዓመፅ ክፍጽም ከም ዝጸንሐ ሕጂ ንመጀመርታ ግዜ ብቪድዮ ዝተሰነየ መርትዖ ክትርኢ ኢሉ። በዓል ቤት እዛ ግዳይ ዝኾነት ዶሚኒክ ፒ ኣብ መስከረም 2020 ኣብ ሓደ ድኳን ተሓቢኡ ብካሜራ ብትሕቲ ክዳን ሰለስተ ደቂ ኣንስትዮ ቪድዮ ክቐድሕ ሓላዊ ናይቲ ድኳን ምስ ሓዞ እዩ ብፖሊስ ኣብ ልዕሊኡ ምርመራ ጀሚሩ። ፖሊስ ንካሜራን ኮምፒውተርን ዶሚኒክ ፒ ምስ ፈተሸ ኣማኢት ኣሳእልን ቪድዮን ኣብ ልዕሊ በዓልቲ ቤቱ ዝፍጸም ዝነበረ ዓመጻት ክርእዩ ክኢሎም። ኣብቲ ቪድዮ በዓል ቤቱ ሃለዋት ኣጥፊያ ወይ ብመድሃኒት ዓንዚዛ እንከላ ካብ 2011 ጀሚሩ ንሱን ካልኦትን ንሱ ዝዓደሞምን ኣብ ልዕሊኣ ጾታዊ ነውርታት እናፈጸሙ እንከለዉ እዩ ዘርኢ። ብዘይካዚ ዶሚኒክ ፒ ኣብ ኢንተርኔት ምስ ሰባት ዝጸሓፎ ዝነበረ መልእኽታት ምስ ተፈተሸ ሰባት ናብ ገዛ መጺኦም ንበዓል ቤቱ ክዕምጽዋ ዕድመ የቕርበሎም ከም ዝነበረ ዘርኢ ሰነዳት ተረኺቡ። ዶሚኒክ ኣብ ዝተገበረሉ ምርመራ ንበዓል ቤቱ ብዘይ ኣፍልጦ ኣመና ዘደቅስ መድሃኒት ሂባ ከም ዝነበረ ተኣሚኑ። እቲ ሰብኣይ ነቶም ቆጺሩ ዘምጽኦም ሰባት ይስእሎም፣ ክጸርፍዋ የተባብዖምን ምስኦም ኮይኑ ይዕምጻን ከም ዝነበሩን ኣኽባሪ ሕጊ ገሊጹ። እቶም ኣብ ልዕሊ እታ ግዳይ ጾታዊ ዓመፅ ዝፈጸሙ ሰባት ዕድሚኦም ካብ 26 ክሳብ 74 ኮይኑ ኣብ ዝተፈላለየ ስራሕ ዝተዋፈሩ እዮም። ገሊኦም ኣብቲ ዓመፅ ሓንሳብ ጥራይ ዝተሳተፉ ክኾኑ እንከለዉ፣ ገሊኦም ግን ክሳብ ሽዱሽተ ግዜ ኣብቲ ዓመፅ ከም ዝተሳተፉ ኣኽባሪ ሕጊ ገሊጹ። ገለ ካብቶም ዓመፅቲ ድሌት ናይ ክልቲኦም መጻምርቲ መሲልዎም ድላይ ናይቶም መጻምርቲ ንምምላእ ከም ዝፈጸምዎ ክገልጹ እንከለዉ፣ ዶሚኒክ ፒ ግን ኩሎም ንበዓልቲ ቤቱ ብዘይ ኣፍልጦ መድሃኒት ከም ዝሃባ ይሕብሮም ከም ዝነበረ ንመርመርቱ ገሊጹ። ሓደ ክኢላ እቲ እታ ግዳይ ዝነበረቶ ኩነታት ኣዝዩ ክፉእ ምንባሩ ንምግላጽ ካብ መድሃኒት ደቂሳ ምባል ኣብ ዕውለት እያ ነይራ ምባል ይቐልል ኢሉ። ጠበቓ ዶሚኒክ ፒ ፒትሪስ ዛቮራ ምስ AFP ኣብ ዝሃበቶ ቃለ መሕትት ዶሚኒክ ወዲ 9 ዓመት እንከሎ ጾታዊ ዓመፅ ኣጋጢምዎ ከም ዝነበረ ብምግላጽ ንስድርኡን ንበዓልቲ ቤቱን ክረኽቦም ድሉው ከም ዘሎ ገሊጻ። ዝኸበርኩም ተኸታተልቲ ቤን TV ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።